ናይ ነፂ ዩቲዩብ ተኸታተልቲ ብረኻት ኣሕዋት ከመይ እኒአኹም? ኣነ እግዚኣብሔር ኣምላኽ መስገን ደሕና እየ ከምቲ ኣነ ደሕና ዘለኹ ንስኻትኩም ድማ ደሕና ክትህልው ልባዊ ተምኒተይ ኣብ ዘለኹምዎ ሰላም ከመይ ይብዛሕ ብረኻተይ መሳኹም ዘለኹ ዛፍ ዩቲዩብ እየ ሎማዓንቲ ናይ ነፂ ዩቲዩብ ኣነ የሒዘየ ዘለኹ መድረኽና ቤተሰብ ዝኾንኩም ላይክ ሸር እንዳገበርኩም ቤተሰብ ዘይኮንኩም ድማ ሳብስክራይብ ብምግባር ቤተሰብ ክትኮኑ ብትሕትና ይላበኩም ብረኻተይ ሎማዓንቲ ሒዘየ ዝመጻኹ ሕፅር ዝበለት ስነ ጽሑፍ መሃሪት ዘልኩ ሕዘልኩም መጽየኒኹ ላብኣ ከብለኩም ዝበዝሐ ሰብ ዝወስዶ ስጉምቲ ብሓደጋ ዝተመልአ ብኽፉእ ድልየ ዝተኸበ ብድኻም ዝተገዝአ ስለ ዝኾነ ኣብዚ ዓለም ዕድለኛ እየ ክብል ይኸብዶ እዩ። እቲ ምንታይ ስጉምቱ ልክዕ ከም ኣብ ንፋስ ዝተወልዐት ሽምዓ እዩ። ድልየቱ ብምቾት ሃፍቲ ዕረፍቲ ሓይሊ ደጋዊ ጽባቐ ሒነ ምፍዳይ ዝኣመሰሉ ዝተኸበ ስለ ዝኾነ ዕረፍቲ ይኹን ዕግበት የብሉን። ዝገዝኦ ምምራር ምስልቻው ምፍራህ ምሽቓል ተስፋ ምቑራጽ መብስጫው ስለ ዝኾነ ሰላም የብሉ። ንሰብ እዞም ዝጠቐስናዮም ዛዕባታት ዝገዝእዎ ክሳብ ዝኾኑ ምስ ሃፍቱ መልክዑ ዝንኡ ሓይሉ ኣነ ዕድለኛ እየ ክብል ይኽእል ዶ? ስጉምቱ ከም ኣብ ንፋስ ዝተወልዐት ሽምዓ ከባቢኡ ዕረፍቲ ይኹን ዕግበት ዘይብሉ ውሽጡ ድማ ሰላም ዘይብሉ ዕድለኛ እየ ክብል ይኽእል ዶ? ዕድለኛ ሰብ እቲ ወትሩ ኣምላክ ካብ ሰለስተ ፈተናታት ናይዚ ዓለም ክሕልዎ ዘጸልን ዝምሕፀንን እዩ። ንሳተን ድማ ፍትወት የዕንቲ ፍትወት ስጋ ትዕቢት ህይወትን እየን። ቀዳማይ ፍትወት የዕንቲ ነቲ ናትና ዘይኮነ ንብረት ሃፍቲ ጽባቐ ናብራ ካልኦት ዝኣመሰሉ ንምውናን እንስስዖ ወይ እንሃርፎን እንምነዮን ዝምልከት እዩ። ዝተዓደለ ሰብ እቲ ልዑል እግዚኣብሔር ካብ ንብረት ናይ ካልኦት ንምውናን ምስስዓን ከምኡ ድማ ናብራ ናይ ካልኦት ምህራፍን ምምናይን ዘድሕኑ እዩ። ብኣንጻር እኳ ዳ ኣይኮነን ዶ ንብረት ናይ ካልኦት ንብረት እኳ ንኻሊእ ክህብ ዝምነ ንህይወቱ ኣብ ዘላቶ ከም ዘላቶ ተቐቢሉ ዘመስግን በዓል ክርስቶስ እንኳዕ እዘን እተን ረኸበ ኢሉ ብጽቡቕ ናብርኦም ድዩ ህይወቶም ዝሕጎስ እዩ። ካልኣይ ፍትወት ስጋ እዩ። ፍትወት ስጋ ድማ ነቲ ሓጢኣታዊ ተምኒት ወይ ስጋዊ ሽውሃትና ዝዓግቡ ባህርያት ንኸወድቕ ዝገብር ፈተና ዝምልከት እዩ። እዚ ካብ መጠን ንላዕሊ ንምስታይን ንምብላዕን እንምነዮ እዩ ወይ ድማ ዓቐን ዘይብሉ እንበልዖ ኣብ ህርጋፈና ዓቐን ብዘይብሉ እንሰትዮ ድማ ኣብ ወልፊ እንወድቆ እዩ። ፍትወት ስጋና ንምዕጋብ እንሃርፎን ከምኡ ድማ ካብ ቃል ኪዳን ናወፃ እንገብሮ ምንዝርና ዝሙትን ስእሊ ጽያፍ ብምርኣይ እንገብሮ ረኽሰትን ዕግበትን እዩ። ፍቕሪ ሙቾትን ነዊሕ ናይ ዕረፍቲ ግዜን ምድላይ እዚ ፍትወት ስጋ እዩ። ብፍላይ ልዕሊ መንፈሳውያን ንጥፋትን ዕብየትን ንሓላፍነታዊት ግዴታና ዝኾነ ከም ስራሕኻ ንኻልኦት ምሕጋዝ ምብጻሕ ዝኾነ ንጥፈታት ንውልቃዊ ምቾትን ንናይ ዕረፍቲ ግዜን ቀዳምነት መሃብ ዝኸውን ከምኡ እውን ንጥረ ነገራት ከም ሓሾሽ ኣካላዊ መስተ ማሕበራዊ መራኸቢታት ኩዕሶ ምርኣይ ንዝኣመሰሉ ወልፊ ከም እዚ ፍትወት ስጋን ንጥፈታት ስጋን እዩ። ሳልሳይ ትምክሕቲ ህይወት እዩ። እዚ ድማ ኣብ ልዑል እግዚኣብሔር ዘለና ጽግዕትነትን ርእስና ትዕቢተኛታትን ምኩሓትን ብገዛእ ነብሶም ኩሉ ዝኽእሉ ክንከውን እንገብሮ ፈተና እዩ። እዚ ርእስኻ ብምዕባይ ምጅሃርን ንገዛእ ርእስኻ ልዕሊ ካልኦት ልዕል ምባልን ወይ ድማ ብንብረትካን ብዝበጻሕካዮ ዓወትን ኣቕልቦ ወይ ውደሳ ካልኦት ምድላይ እዩ። ካሊእ ተምክሕቲ ህይወት ኣነ ኣምላኽ ይኹን ካልኦት ኣየድልየንን ኣነ ብገዛእ ነብሰይ ዝኾነ ክገብር ዝኽእል ነፃ ሰብ እየ ኢልካ ምእማንን ምሕሳብን እዩ። እንተኾነ እቲ ኣብ ራእይ ዮሃንስ 3:17 ሃብታምን ፈሳስን እዩ ሓንቲ ዝደልዮ ነገር እኳ የብለይን ብምባልካ ሕሱርን ዘደንግፅን ነዳይን ዕውርን ዕሩቕን ምዃንካ ኣይትፈልጥን ኢኻ ዘለኻ ዝብል ዝርስዕ እዩ። ኣብ መወዳእታ ዕድለኛ እየ ሰብ ካብዞም ዝጠቐስናዮም ሰለስተ ፈተናታት ናይ ዓለም ዝኾኑ ፍትወት የዕንቲ ፍትወት ስጋ ተምክሕቲ ህይወት ልዑል እግዚኣብሔር ክሕልዎ ዝምህፀንን ከምኡ ድማ ዝሓለውን እዩ። ነፍሲ ወከፍ ቦታ ረጒድ መጻወዴታት ኣብ ዘለዎ ነፍሲ ወከፍ ኣብ ትወስዶ ስጉምቲ ድማ ኣዝዩ ሓደጋ ኣብ ዘለዎ መን እዩ ኣነ ኣብ ወሕስ ቦታ ኣለኹ ክብል ዝኽእል እንትርፎ እቲ ኣብ ጸግዒ ልዑል እግዚኣብሔር ተጸጊዑ ዝሓድር ካብ ዘንበብክዋ እያ።
ያው ተምርኩም ላ ክትኮኑ ተስፋ ይገብር ተተምርኩም ላ ድማ ሸር ላይክ እንዳገበርኩ ናማሓስኩም ክተብጽሑ ብትሕትና ይላወኩም ብርኻተይ ናሎም ዓንቲ ሒዘያ ዝመጻኹ ነዚኣ ትመስል ብኻልእ መደብ ክስካዕ ንመጸኩም ሰናይ ቅንያት